سلام كمي كنيكم زخبركم تخطلت مدبنا ذا channel باركه خمتي ابز حلفه دسردنايو فيديو بزعبا نيدرلاسون ايرلاوبنس بزح كومنت متيو مبزحتو سب اب ناي ايدنتيتيز نخفايز تي نيدرلاسون مهاب سلدي سولتو بزغاتامي كمي غيرنا ايدنتيتيز نخفايز كنبم نخد وي انت عينت مجدلو ايدنتيتيز نخفايزن كنغبرو ابزا فيديو حساب كنا نرينا نكتال كلكم عند عدمكم سو مودا تفصام زازا مدب حساب كنت سناي باركه قدميو ግን ابزا channel كمزي ابز العل تريو زلخم اتم 96% سبسكرايب كيغبرو 4% تراي سبسكرايب كيرون فيديو سلازري زلو بزغاطام كزاخركم اتزبلت نزا سرحو زلخو سراحت كدغفلو تخلو مغدي ابز channel سبسكرايب بمغبار يمو دغفكم ما يفلني اتي قداماي after مدبكن اتخلنا اتي اوفيسال ريتريش دوكيمنت اتي كاندينا انا ايدنتيتيت نخفايزن كغبرلنا زخلي مالتي تزبلت رايزا باستلنا كم تقولاتنا نفلطو بزح سب رايزا باسنا ايرترا كم زي بليد فلت بدحريو الترناتيف ወይ ከዓ ከም ኣማራፂ ድማ ራይዘ ፓስ ዘይብልካ ወይ ዘይብልኪ ታሲራ ናይ ኤርትራ ክኸውን ይኽእል እዩ ጊቦርስ ኦርኮንደ ክብድ ዝበለ ንክተምፅኦ ጊቦርስ ኦርኮንደ ተለካ ከም ኣይደንቲቴት ንክቫይዝ ከምፅእ ይኽእል እዩ ከምኡውን ክብረ መዝገብ ፋሚሊን ሬጅስተር ክብረ መዝገብ ተለውን ከም ኣይደንቲቴት ንክቫይዝ ከገልግል ይኽእል እዩ ወይ ናይ ሚሊተሪ ኢንተርላግን ናይ ምክልኻል ዝነበረ ዝኾነ ዶኩሜንትታት ወይ ናይ ቤት ትምህርቲ ሃይ ስኩል ዘለዎ ምስ ስእሊ ዘለዎ ናይ ሃይ ስኩል ታሲራ ተሎ እዚ እውን ከም አይደንቲቴት ንክቫይዝ ከገልግል ይኽእል እዩ ከምኡ ናይ ቸርች ዝኾነ ዶኩሜንት ቸርች ዝመፀ ዶኩሜንት ከም አይደንቲቴት ንክቫይዝ ከገልግል ይኽእል እዩ ካብኡ ብዝቐለለ ምክንያት እንድሕር እዚ ኩሉ ዶኩሜንት ክርከብ ዘይክእል ኮይኑ ድማ ኣብ ናይ ኤርትራ ኤምባሲ ኸድካ ትወፅእ ወረቐት ኣሎ ፃዕዳ ወረቐት ኣብታ ወረቐት ድማ እንድሕር እቶም ኤምባሲ ኤርትራዊ ምዃንካ እንድሕር ኣረጋጊፆም ብፅሑፍ ሽምካ ዕለተ ልደትካ ዝተወለድካሉ ቦታን ስእልኻን ማሕተም ገይሮም እዚ ሰብ እዚ ኤርትራዊ ምዃኑ በዚ ኣጋጣሚ ነረጋግፀልኩም ኣለና ዝብል ወረቐት ፃዕዳ ወረቐት ቡኻ እዚኣ እውን ክትወሃብ ትኽእል ኢኻ እዚኣ ንክትወሃብ ኣብ ኤምባሲ ኸድካ እውን ናይ ስድራኻ ታሲራ ሒዝካ ክትከይድ ኣለካ ማለት እዩ ናትካ ዝኾነ መረጋገፂ ተዘይብልካ ናብቲ ኤምባሲ ናይ ኤርትራ ናይ ስድራኻ ታሲራ ምፅብልካ እንድሕር ናይ ስድራኻ ታሲራ ምፅኻ ቆርብ ግዜ ክወስድ ይኽእል እዩ ካብ ወርሒ ክሳብ 3 ወርሒ ድሕሪ 3 ወርሒ ግን እዛ ናይ አይደንቲቴት ንክቫይዝ ሂቡኻ ናቱ ኪብር ድማ ቅድሚ ሕጂ 30 ቅርሺ ነይሩ ኣብዚ ሕጂ ግዜ 45 ቅርሺ በፂሓ ኣላ ማለት እዩ ብዙሓት ሰባት ድማ ኣለዉ እዚኣ ክንዛረበላ ዝፀናሕና አይደንቲቴት ንክቫይዝ ክወሃቡ ዘይክእሉ ማለት እዩ እንድሕር ካብ ኤምባሲ ኸይድካ አይደንቲቴት ንክቫይዝ ክትወሃብ ዘይከኣልካ ብዝኾነ ይኹን ምክንያት ነቶም ናይ ጀርመን ቢሆርደ ከተረጋግፀሎም ትኽእል መገዲ ኣሎ ማለት እዩ ነቶም ኤምባሲ ፅሒፍካ ከም ዘይመለሱልካ ንኣብነት እቲ ኢሜይል ዝፀሓፍካሎ ምስኦም ኮንታክት ክትገብር ዝፈተንካ ደይሰለጠካ ከም መረጋገፂ ክኾነካ ክእል እዩ ካልኣይ ሽሪፍትሊሽ ኣፕሌኖም እንድሕር ኤርትራዊ ምዃኑ የረጋግፁለ ኢልካ እንድሕር ደይረጋግፁልካ ኣፕሌኖም እንተሂቦምካ እዚ እውን ከም መረጋገፂ ኮይኑ ክጠቅም ይኽእል እዩ ወይ ተመላሊስ ካብ ኤምባሲ ሽዑ እቲ መረጋገፂ ክቡካ እንድሕር ዘይክኢሎም ኤርክሌሮም ክትፅሕፍ ትኽእል ኢኻ ሓደ ወረቐት ከምዚ ኢለ ዕለት ክንደዚ ተመላሊሰ ከምዚ ጋጢምኒ ኢልካ ዝእመን ወረቐት ፅሒፍካ ክትቦም ትኽእል ኢኻ ወይ ከዓ ዶኩመንታሲዮን ንኣብነት ሕጂ ኣብ ናይ ኤርትራ ኤምባሲ ኩሉ ኦንላይን እዮም ገይሮሞ ደለው ብኦንላይን ዝገበርካዮ ኩሉ ዶኩመንት ትገብሮ እንድሕር ደይ ተዋሃብካ እታ አይደንቲቴት ንክቫይዝ ብምሉእ ዶኩመንት ዝገበርካዮ ስክሪንሾት እንዳገበርካ ናብቲ ናይ ጀርመን ቢሮ ኸድካ ከም ዝፈቲና ኣይኮነለይን ክወሃብ ኣይከኣልኩን ኢልካ ድማ ከም አይደንቲቴት ንክቫይዝ ክጠቕመካ ክእል እዩ ማለት እዩ ከም መመላእታ ማለት እዩ ብድሕሪ እዩ ካልእ ኢንተርላግን ኣውስቴም ኣዝዩ ዝፈርፋርን እዚ ከዓ መጀመርታ መፂና ኣብ ባንፍ ዝሃብናዮ ኢንተርቪው ወይ ዝኾነ ዶኩሜንት ምሳና ዝነበረ ዝሃብናዮ ካብ ባንፍ ኬድና ክነምፅኦ ንኽእል ኢና እዚ ከዓ ነቲ ናትና መንነትና ካበይ ከም ዝመፀናን ከረጋግፀልና ዝኽእል ዶኩሜንትታት ኣሎ ማለት እዩ መብዛሕትኡ ግዜ ኢንተርቪው ክንገብር ከለና ዶኩሜንት ተለና ይቕበሉና እዮም እዚ ዶኩሜንት እዚ ከነውፅኦ ንኽእል ኢና ጠፊኡ ይኮነን ኩሉ ግዜ ዶኩሜንት ሴቭ ገይሮም ኣለዉ ኣብ ባንፍ ማለት እዩ ንባንፍ ወረቐት ፅሒፍካ እቲ ከምዚ ዝሃብኮ ኣብ ዕለት ክንዲዚ ኢንተርቪው ዝገበርኮ ከምዚ ዶኩሜንት ሂበ ነይረ ኢልካ እዚ ዶኩሜንት ስሒብካ ከም መረጋገፂ ኤርትራዊ ምዃንካ ክጥቀም ይከኣል እዩ ማለት እዩ ካብኡ ብድሕሪ እንድሕር ከምዚ ዝሓለፈ ክስታይ እዚ ኩሉ ዶኩሜንት ክተቕርቦ እንድሕር ዘይክኢልካ ናይ ብዙሓት ሰባት ድማ እዚኣ ከዓ ሓንቲ ካብተን ዘቐለላ አይደንቲቴት ንክቫይዝ ክትረጋግፀሉ ትኽእል ማለት እዩ እዚ ከዓ ዶሽ ሶይገን ማለት እዩ ሶይገን ምስክር ኣምፂኻ ማለት እዩ እንድሕር ምስክር ናይ ዝኾነ ፋሚሊን ኣንጊዮ ርገት ኣለካ ካብ ስድራኻ ሓዉኻ ሓፍትኻ ኣቦኻ ኣዴኻ እሞ ከዓ እዞም ሰባት እዚኦም ናቶም አይደንቲቴት ዲክሌርድ ክኾኑ ኣለዉ እሶም ከዓ ናኽኪ ቪዘን ክኾኑ ኣለዉ እሶም ኤርትራውያን ምዃኖም ኣረጋጊፆም ድሕር ኮይኖም ሰለስተ መሰኻኽር ጌርካ ወይ ትፈልጦም ሰባት ወይ መታዓሚትኻ ዝኾነ ንዓኻ ኤርትራዊ ምዃንካ ክረጋግፁልካ ዝኽእሉ ክምስክሩልካ ዝኽእሉ ንባዕሎም ግን ክምስክሩ እንተኮይኖም ኤርትራውያን ምዃኖም ዝተረጋገፀ ክኾኑ ኣለዉ ብምስክር ጌርካ ድማ ቤት ፍርዲ እቲ አይደንቲቴት ንክቫይዝ ከተቕርቦ ከኣል ማለት እዩ ብድሕሪኡ ኣብ ሌቨንስላውፍ ፐርዞንሊሽን ኣንጋበ እዚ ከዓ እቲ ትቦ ሌቨንስላውፍ ክትቦም ከለካ ወይ ናይ ስድራኻ ሓበሬታ ዝተወለድካሉ ቦታ ዝመፀኻሉ ትምህርቲ ዝተምሃርካዮ ሞያ ክትቦም ከለካ እዚ እንድሕር ዴታሊርት ሂብካ
በቃ ከም ዝእመን ጌርካ እንድሕር ሂብካ እዚ እውን ነቲ ኣብቲ ኢደንቲቴት ናክፋይት ናትካ ክሕግዘካ ክእል እዩ ግን ፕላውዚቢሊቴት ፕሩፊንግ ኣለዎ ማለት እዩ ፕላውዚቢሊቴት ፕሩፊንግ ማለት ይርእዎ ማለት እዩ ማዕረ ክንደይ ተኣማንነት ኣለዎ ዝትቦም ዘለካ ንኣብነት እንድሕር ጊቦርስ ዳቱም ናተይ ዕለት ሓደ ወር ሓደ ይቴልካ መብዛሕትኡ ሰብ እቲ ጊቦርስ ዳቱም ናትኮም ስለሂቡ ዝኣቱ ከምሳት ከኣምኑ ከይክእሉን እዮም ማለት ድእመን ናትካ ዝእመነ ሓበሬታ ናይ ስድራካ ስራሕካዮ ዝተማሃርካዮ እንድሕር ሂብካ እዚ እውን ከም ፅሑፍ ጌርካ ክትተኣማምኖም ትኽእል ኢኻ ማለት እዩ ኣብ መወዳእታ ድማ ከምዚ ዝረኣናዮ እዘን 3-4 መገድታት ጌርና ኢደንቲቴት ናትና ክንረጋገፅ ንኽእል ኢና እንድሕር ካብዚ 3-4 ወፃኢ ክረጋገፅ እንድሕር ዘይክኢሉ እቲ ነገር እንድሕር እንዳኸበደ ኸይዱ ግን እቲ ቀዳማይ ክግበር ዘለዎ ጠበቃ ምድላይ ጠበቃ ከዓ ዝኾነ ጠበቃ ዘይኮነ ብዕላማ በቃ ጠበቃ ምስ ሓደ ጠበቃ ምስ ኤርትራውያን ተሞክሮ ዘለዎ ናይ ኤርትራውያን ከምኡ ዝሰርሐ ተሞክሮ ዘለዎ ማለት እዩ ካብኡ ብበለፀ ድማ እዞም ሚግራንዶ ዝበሃል ኣለው ናይ ከምኡ ስርሖም ሪሶም ሕጂ ሶም ፅቡቅ ጌሮም እዮም ትፈልጦ ናቶም እውን ብዛዕባ ቆረብ ርኤ ነይረ የኽፍሉካ እዮም ገንዘብ ክሳብ 2500 የኽፍሉካ እዮም ማለት እዩ እንድሕር ጠቅላላ ኣቢኩም ናብዞም ሚግራንዶ ከይድኩም እውን ሓገዝ ክትሓቱ ትኽእሉ ኢኹም ወይ ከዓ ብዝበለፀ ከዓ እንድሕር ናሽናሊቲ ወይ ኒደርላንድስ ትሓቱ ኣለኹም ኣቀዲምኩም ኩሉ ወረቃቅቲ ዘድሊ ኣኪብኩም ናብቲ ሚግራንዶ ከይድኩም ሓንቲ ግዜ ኮስቶን ሎስ ቤራቶም ላትኩም ናብታ ኮስቶን ሎስ ቤራቶም ከይድኩም ከምዚ ዶኩመንት ተቅሪብ ኣለኹም እንታይ ተርፈኒ ትብልዎም ማለት እዩ ንሶም ድማ እቲ ዘሎ ሓበሬታ ክህብኩም ይኽእል እዩ ካብዚ ወፃኢ ድማ ካብ ዞባ ናብ ዞባ ናይ ብ4 ሳይት ይፈላለዩ እዚ ክበሃል ከሎ ከዓ ኣብ ሓደ ዞባ ብዙሓት ሰራሕተኛታት ስለ ዘለዎም ኣብቲ ኣውስለንደር ቢወርደ እቲ ጉዳይ ቀልጢፉ ይኸይድ ኣብ ካልእ ዞባ ድማ ውሕዳት ስለ ዘለዎም ይዱንጊ እንድሕር ኣማራፂ እንድሕር ተሳኢሉ እውን ካብቲ ዘለኹም ዞባ ቀይርኩም ናብ ካልእ ዞባ ብስራሕ ዲብ ገለ ኣብ ካልእ ዞባ እውን ኣፕላይ ክትገብሩ ትኽእሉ ኢኹም ድሕር ማዕርኩም ዶ ገዳሲ ኮይኑ ማለት እዩ እምበኣርክስ ዝኸበርኩም ተኸታተልቲ መደብ ናይዛ ቻነል ንሎማዓንቲ ዝበልክዋ እዚኣ እያ ነይራ ከምቲ ልሙድ እዚ ዝሰርሖ ዘለኹ መደብ እንድሕር ፈቲኹሞ ሰብስክራይብ ኮመንት ብምግባር ወይ ከዓ ነዚ ዝሰራሕክዎ ቪድዮ ሰብ የድልዩ ዝብሎ ተለኹ ሼር ብምግባር ናብ ኩሉ ብፅሕዎ ክሳብ ዝመፅእ ዘሎ ቪድዮ ንራኸብ ሰናይ